ላሊ ላሎ ላሊ ላሊ ላላይ። ካቢ ላላይ በጃኻ ርገጸላ ካቢ። ኩሉ ነገር ዶ ዓቕልኽን ክጽበልክን ኣሎ? ኣነስ በቃ ዋላ እዚ ምንባር ዝበሃል ነገር ኣጨንቐኒ ኣሎ። ሓቅኺ እንዲኺ ከምኡ። እዚ ግዜ ከም ነፋሒቶ እንዳተቐያየረ በቃ የሸግረካ። ገዛኻ ጥዑም። ሓቆም እዮም ክፉእ ከይትጽላእ ካብኡ ዝኸፍእ ከይመጸካ ክብሉ። ኣቲ እንታይ ኢኺ ናይ ተስፋ ቆረጽ ዘረባታት ትደጋግማ? ኩሉ እኮ ኣምላኽ ዝበሎ እዩ ዝኸውን። ደሓር ከኣስ እዚ ጉዳይ እኮ ሕጂ ክተዓራረ እዩ። እሞ እቲ ቅሱን ይረኣዮ እሞኒ ኣብዘን ዘይጠቕማ ኣዋርሕሲ ክንድዚ ሽግር መጸካ ድዩ? ኣቲ ሚኪ ተመስገን ከኣ እባ እንዶ ካብ ኩልና ሓደ ተዝመውት ከ ደኣ ወይ ንሱ ክሳብ ሕጂ ተኣሲርኪ ተትነብሪ ከ ደኣ። ኣያ፣ ሕጂ ከምዛ ሓካይም ዝበሉኻ ብግቡእ ካይንናኻ እናወሰድካ ትኸይድ። ኣነ ስጋዕ ዘለኹ ባዕለይ ክኣልየካ እየ። ኣነ ኸኣ ብሮንስ ሰልጥን እንዲ፣ ኣነ እንተኸይደ ኸኣ በዓል ስኒ ኣለዉ። ዋይ! ስኒ ክወስዱኻ እዮም። እንታይ ክገብሩ እንተ እዚኦም? እንታይ እያ ክህልውኻ? ዋይ! ካብ ምስዚኦም ክትገድፈኒ ምስ ከልቢ ምግዳፍ ይሕሸኒ ንዓይ። ኣቦይ በረ፣ ካብዚኣ ንላዕሊ ተወሲኽኩም መንቋሕ ዓይኒ ዝሓሰብኩምን መዕመቲ ወጊዕ ዓድኹም ክሰደኩም እየ። ዋይ፣ ንስኹም ሰ ኦሬዲ ኣሪኩም እንዲኹም። እንታይ ክትሕከሙ ኢኹም? ኦይ፣ ምማትኩም ዘይተርፍ እዩ። ዋይ። እንታይ ኮይነ እየ ዝመውት? መን ደኣ ዓቢ ቀዲምካ ንባጋሕ ትብል ንስኻ ትኸውን። ስማዕ እንዶ ንስኻ። ንስኻ ከኣሲ ንመን ኢኻ መዐመቲ ዓይኒ ሂብካ ትሰዶ? ሰናን ስኒ ፋርኬታ። ክሓተኩም እንዶ። ኦይ፣ ሂበን ክሓትት እያ በለ ስኒ። ሕተት እስከ። ክንደይሲ ዕድመ ጌርኩም? እሳ ድያ እታ ሕቶ ወላስ ካልእ ኣለዋ እዩ? ንሳ። እንታ ዳኖ ከእትወካ። ኣንቱም መልሱልና እንዶ። ንሳ እያ እታ መልሲ። ዋ፣ ስማዕኒ እንዶ። ኣነ 25 ገይረ ኣለኹ። ኣቦይ ከኣ ዕጽፈይ ማለት እዩ። ዋ። ጥራይ፣ 50 ጥራይ። 50 ጥራይ እኮ። ዋይ። ስማዓለይ እስኪ። ካብኡ ንላዕሊ እንታይ ክገብር ደሊኻ? ካብኡ ንላዕሊ እንታይ ክገብር? ኣየ፣ ደሓን ቀስ በል። ስቕ ጥራይ በል። ብነብሶም ከይብርህኒ እዮም እዚኦም። እዋ። ካበይ ኢኻ ከምፂኻዮ? ኣያ፣ ኣይናይ ደስ ይብለካ። ኣይ። ዝሰናነ ሓደ። ዋይ፣ እቲ ሓደ ገድድ፣ እዛ ሰና እንዳ ሓይሸ ስሕቕ ሓደ ግዜ። ኣያ፣ ሜላ ሰኻ ብርህ። እዋ። እ? ወይለከ፣ ትስኒ ክነውሕ መዓት እንዲታ። ኣታ ነው ዓርኪ፣ ንቐጻሊስ ህይወትና እንታይ ይኸውን? ብጣዕሚ እኮ እዮም ተሓስበኒ። ኣታ ዮና፣ ኣነ እኮ ዘይሓስቦ ኮይነ ኣይኮንኩን። ናይዛ ሰብ እዚኣ ፍቕሪ ግን እንድዒ በጃኻ፣ ኣብ ገለ ከእትወኒ እዩ። ኣታ ናሆም ዓርከይ፣ ያ መዛኑናስ ክንደይ ሽግር ሓሊፎም ባሕርን ጣሕርን ኢሎም ብኽንደይ ከርተት ስደት ኣትዮም። ንሕና ኸኣ ማራ ጸጊብና ኣብዚ። ግደፎ እባ። ንሶም ብኽንደይ ከርተትን ብኽንደይ ሽግርን ዝኣተውዎ ሃገራትሲ፣ በዓል ንሕና ኸኣ መንገዲ ምስ ተኸፍተ ምስ ናይ ሰላም መጺና፣ ናይ ደገ ተመሲልና ሽሞም በሊልናዮ። ከም ውጽኢቱ ኸኣ ጽቡቕ ኣይተፈደናን። ኣታ ኣነስ ሕጂ እዚ ኣይኮነን ዝሓስበኒ ዘሎ። መጨረሻናስ እንታይ እዩ ክኸውን? ኩሉ ከም ዝሓሰብካዮ ኣይኮነን። ሕጂ እውን እዚ ክንከውን ኢና ክንብል ኣይንኽእልን ኢና። ምኽንያቱ ከምቲ ንሓስቦ ዝነበርና ስለ ዘየለና። ካብ መጀመሪኡ እኮ መምጺእና ናብዛ ዓዲ ኣቲና ቁሩብ ገንዘብ ኣኪብና ንደገ ክንወጽእ እዩ ነይሩ ዕላማና። ሕጂ ግን ኩሉ ነገር ፋሕፋሕ ኢሉና። ኣታ ትማሊ ፌስቡክ ናይ ሳሚ ስእሊ ምስ ረኣኹ ከመይ ድየ ሰንቢደ። ሓደ መባልዕትኻ፣ መሳትይትኻ፣ መዳቕስትኻ፣ መተዓብይትኻ ዓርክኻ ዝነበረ ሰብሲ ወስ ብኣብ ፌስቡክ ብድንገት ሞይቱ ኢሉ ስእሊ ተጠቂዑ ክጸንሓካስ። በስመ ኣብ፣ እዋይ ናትና ዕድልሲ። እቲ ሕማቕ ዝገበርናዮ ናባና ተጠውዩ። ያ ፈጣርስ ንጽቡቕ ዝገብሩ እዩ ዝሕሉ ክበሃልስ ሓቂ እዩ እባ። ንሰን ወላ ሓንቲ ስለ ዘይገበራ ካብ ሽግረን ተገላጊለን። ያ ንሕና ግን ህልና ኣብ ከርተትን ገለን ወዲቕና። ወረ ሕጂ ሳራ መጺኣ ናይ ቁንጆ ጉዳይ ከተዕርፋ ድያ? ብሓቂ ከኣ ኩላና ንቐሰና ነይሩ። ንቐሰና ጥራሕ። ውይ፣ ኻይ፣ ኡይ፣ ላይ፣ ለይ፣ ላላይ፣ ለይ። ወጺኹም እዮም ውዒልኩም፣ ኣነ ኸስ ከምዚ ኣትየስ ስኢነኩም። ወገለ ክንገብር ጸኒሕና። ኣቦይ በረ፣ እዚኣ እያ እታ ዝበልኩ። ኢዳ። ዋይ ስና ዓርከይ፣ ክትዋጸኩም ዓዳ። እንታይ እዩ? ኣታ ተዳ ሓቢስከኒ። እንታይ እዩ? ዋ ክትዋጸ ስና ዓርከይ። ዋ፣ እሞ እንታይ ደኣ? ንዕናይ በል ንጭረም፣ ሓዋላ ገለ ከኣ መጺና ንብላ። ጌጋ፣ ጌጋ እዛ ጓለይ። ቀዳማይ ነገር ከምኡ ክትብሊ ይግብኣክን። ጓል ኢኺ። ደሓር ከኣስ እዞም ደቅና ደም ርሂጾም ዝሰደድኩልክን ገንዘብሲ ኣብ ዘይጠቅም ክተጥፍእዮ። ኣነ እኮ ይሪኦም ኣለኹ እንዶ እዞም ቆልዑ ክንደይ ተጸይቖም እየ ሪኤ ኣብዚ ዓዲ። እሶም እቶም ደቅና እኮ ደም ርሂጾም እዮም ዝሰድዎ። እሶም ከይደቀሱ ሓድርኡ፣ ንስኹም ኣብዚ ድቅስ ትሓድሩ። እሶም ሰልዲ ይሰዱ፣ ንስኹም ከኣ ዝሩ ትውዕልዎ። ኣቱም ኣቦ፣ ደይ 100 ዶላር ጥራይ እያ። ወላ ቅርሺ ትኹን፣ ካብ ቀዳማይ ዳሕራይ ገዲዱ። ንሶም እኮ ንዓ ክብሉ ከይደቀሱ እዮም ዝሓድሩ። ደሃብ ጓለይ ወሲዳትኒ ከላ እኮ ርእየ። ክንደይ ከርተት እዮም ዝብሉ። ከምኦም ንስራሕ ዝተፈጥረ የለን። ወይ ኣነ ደቀይ፣ ሓደ መዓልቲ ደኣ ንራኸብ ንኸውን እምበር። ይቕሬታ ኣቦ፣ ማዕረ ክንድዚ ደይተንኪፈኩም። ንዓይ ኣይኮንክን ይቕረ ትብሊ። ነቶም ኣብ ደገ ኮይኖም ጨፈፍ ኢሎም ዝሰድሉኺ ዘለዉ ኣሕዋትኪ፣ ንዕኦም ይቕረ በሉለይ በልዮም። ገንዘቦም ድማ ቁም ነገር ከም ዘለዎ ርእይዮም። ኣብ ቁም ነገር ኣውዒልኪ። ካብ ፈቐድኡ ብዘይተደለየ ምእታው፣ እቲ ገንዘብ ሸቐጣ ሸቐጥ ወይ ድማ ድኳን ወይ ገለ ስራሕ ትኸፍትሉ፣ ሽዑ እዮም ድማ ዝድሰቱ። ክንደይ መንእሰይ ድዩ ጠፊኡ ዘሎ? ብኽንደይ ክርተት፣ ብኽንደይ ሽግር እኮ እዮም ሓሊፎም። ደሃብ ጓለይ ከመይ ኢላ ከም ዝኸደት ትፈልጥ እንዲኻ ዓንደ ወዲ? ኣብኡ ምስ ኣተወት ከኣ ንትረፍ ንነብሳ ጥራይሲ ንዓና ኮይና ዓዲ ሙሉእ ኣብሊዓ ኣስትያ። ንኹሉ ሰብ እያ ሰዲዳትሉ። ደሃብ ዘይብል ይከሰስ። ወይ ኣነ ደቀይ። ኣቱም ኣቦ፣ እንታይ ኢና እሞ ክንገብር ኣብዚ ደኣ? ደሓን እዛ ጓለይ፣ ድሕሪ ጸበባ እዩ ዝሮ። ደሓር ከኣ እዚ ስንፍና ኣይትሓዝዎ። ዘይናይ ኣቦታትኩም። ህዝብና እኮ ጻዕራም እዩ። ከምቲ ኣሕዋትኩም ተሰዲዶም ከርተት ኢሎም ዝኣልዩኹም ዘለዉ ኣሐጉስዎም፣ ኣይተጉህይዎም እዞም ደቂ። እሺ ኣቦ፣ በቃ ሕጂ ናይዛን ልበይ ድመለስኩምኒ ጥዕምቲ ቡን ከስትየኩም እየ። ሕራይ እዛ ጓለይ። ናባኹም ኢለ እየ መፂአ። ንኺድ እዛ ጓለይ። በሊ እዚ ጨጉርኺ ኸኣ ቁንን ኣብልዮ ከም ናይ ኣዴታትኪ። ዘይባህልና። ዋ፣ ነውሪ። ቁንን ኣብልዮ እዛ ጓለይ። ወይ እዞም ደቀይ። ትገብርዎ የብልኩምን መቸም። ቁሩብ ኣይትኣትወኩም በዚኣ። ደሓን ደሓን ስኒ ከይትነኽሰኒ። ጎጆ ሓወይ፣ ዝብላዕ መግቢ ከምጻልካ? መግቢ ምብላዕ የድልየኒ። እሞ እንታይ ደኣ ከምጻልካ? ደም ሰብ። ዋ፣ ኣታ ጎጆ ሓወይ፣ ስለምንታይ ኢኻ ኩሉ ነገር ዘይትገድፎ? ኣነ እኮ ብዘይፍላጥ እኮ እየ ከምኡ ገይረ፣ ምስቲ ስንባደ እኮ እየ ተኩሰያ። ኣነ እኮ ቀንጠመንጢ ኣይኮነን ጉዳየ። ጉዳየ ምስ ሰራይ። ጎጆ ሓወይ፣ እሱ እኮ እወ ጽቡቕ ኣለኻ፣ ግን ማስ ጽቡቕ ኣይኮነን ማለት። ኪዲ! ናተይ ጉዳይ ይምልከተኪ፣ ኪዲ! ኣቱም ኣቦ በረ፣ ኣነ ደኣ ቁም ነገር ትዛረቡ ዘይመስለኒ ነይሩ። ዝወደይ፣ ሽሕ ግዜ ዋዛ ተብዛሕኩ፣ ኣብ ቁም ነገር ግን ዋዛ የለን ወይ ለብኸ። እሞ ፈቲኹማ ዶ እዛ ጓል? መን ጓል እያ ኸዚ? ዋ፣ ሰይቲ ወድኹም። መን ሰይቲ ወደይ? ኣታ እታ ብቐዳማይ ቡን ከተስየና ዘምሰየት። እታ ወዳ ወዳ። ሓቆም ድዮም ኣታ? እወ። ቸድ፣ ሙሽሙሽ። ኣታ፣ ዋ፣ ሙሽሙሽ እኮ ይፍተወኒ። ንስኻስ ወደይ ዲኻ ክትበሃል? እንታ ኣቦ፣ ብሓንቲ መዓልቲ እባ ሰብኣይ ትምሰል፣ ወድኻ እምበር ወዲ መን ደኣ ክበሃል ኢኻ? ሱቕ በል፣ ሙሽሙሽ። ነዛ ዘይከም ኣዴታታ ብረሃጽ ኣሕዋታ ትላገጽሲ ይፈትዋ እየ ክትብለኒ። ሙሽሙሽ፣ ሙሽሙሽ ወ ሙሽሙሽ። ኣቱም ኣቦይ በርሀ፣ ብጣዕሚ እኮ እዩ ዝፈትዋ ንሱ። ሕራይ ንሱስ ፈትይዋ ኣሎ። ንሳ ኸ ትፈትዎ ዶ? ዘየፍቅረን እንተዘየፍቅረን ብሓንሳእ ንኸይድ ኣለና። ሱቕ በል ሙሽሙሽ። ኣቦ። ሱቕ በል። ደሓን ሓቢርና ክንሪኦ ኢና። ትፈትዋ ዲኻ? ትፈትወክ? ስቕ ኢልካ ፈትዋ ግን። ኣልገሳ፣ ውሰደኒ ንዓና። ንዓና ኣቦ። ውሰደኒ። እንታይ እዩ ዝወዲ? ለግጫ። ወይ ኣነ በስመ ኣብ፣ ክቐትለኒ እኮ ይደሊ ነይሩ። ንስኺ እኮ ኢኺ ተጋጊኺ። ብዛዕባ ናይ ሳራ ዘዛርብ ስታይ ኣለኪ? ኣንዳ ዝረጋጋእ መሲልኒ። ከምዚ ገይሩ ጭድር ዘይመሰለኒ። ኦው ከፍርሐካ። ኦይ፣ ንስካ ተጋጊኺ ኢኺ። ናብኡ ዘእቱ ይነበረክን። ብዘይ ንሱ ምስ ዝሰኮስ ኩሉ ተጠማሚትኪ እዩ ዘሎ። ኣነ እኮ መግቢ ክቦ እኮ እየ ሓሲበ ነይረ። ድሓር ከኣ ስኽፍክፍ ስለ ዝበለኒ ከኣ ተዛሪበዮ። ደም ሰብ ኣምጽእለይ እኮ ኢሉኒ። እውይ ኣነ በስመ ኣብ። ኣቲ እዚስ ኣይገድፍን እዩ። እታ ሳራ ሓፍተይ ጥራይ ትምጻእ እምበር ነዚ ሰብ እዚ ኣብ ገዛኻ ኣቐሚጥካ ከመይ ጌርካ ሰላም ጌርካ ትሓድር? ሓቅኺ እኮ ኢኺ። ብጣዕሚ እኮ እዩ ኣስጋኢ። ወረ ብገለ ተኣምር ፈቲሕዎ ከይወጽእ። ምፍታሕስ ክፈትሖ ኣይክእልን እዩ። ፈሪሕና ትሪርና ኢና ኣሲርናዮ ዘለና። ደሓር ከኣ መፍትሒ ጌርና ስለ ንዓጹስ ዋላ ሓንቲ ክገብር ኣይክእልን እዩ። ውይ፣ ሕጅስ እባ ሳራ ተትመጽእ እሞ ኣምላኽ ከኣ ተዝሕግዘና። ቁሩብ ሳራ ምስ ረኣየ ናብ ልቡ ተተመልሰ። መሊሱ እምበር ክገድድ እዩ። ንዓኣ ምስ ረኣየ ደኣ መሊሱ ድዩ ደሙ ክፈልሖ? ኣትን ኣንዶ ባዕልና ክንኮዳ ናበይ ከይዶም? እንዳ እሻ ክንሰቲ ኢና ዘለና። እውይ፣ ኣትን ኣነ ዮናታን ብጣዕሚ ደንጊጽኒ። ምስቲ ንናሆም ገዲፍዎ ከይዱ ነበረ። ሕጅስ በቃ ስኢሉ የደንግጸካ ምሽ? ሓቁ እንድዩ። ንገንዘብ ክብል ንዓርኩ ከም ዝኸሓዶ ሕጂ እዩ ተረዲእዎ። እውይ፣ ኣቲ ረሲዐ ኸኣ። ብቐዳማይ እኮ ኣብ ፌስቡክ ናይ ሳሚ መርዳ ኣውጺኦሞ ነይሮም። በስመ ኣብ። ብድንገት ዶ ገለ ዶ ኢሎም? ኣበይ? እስከ ፌስቡክ። ምስኪናይ። ሰላም። ደሓን ዶ ፍቕረ? ደሓን እየ። ኣታ ኣሜን፣ ምሽ ተፍቅረኒ ኢኻ? ብጣዕሚ ኸኣ እምበር። እሞ ሓንቲ ንእሽተይ ጸገም እንድያ ኣጋጢማትኒ። ባዕ፣ ንገርኒ እሞ ሓቢርና ንፈትሖ። እንታይ ድየ ክብለካ ደልየ? ወንዲ እንታይ ክሰጋጋ ትብሊ? ንገርኒ እሞ ሓቢርና ንፈትሖ። መንገዲ ረኺበ ኣለኹ ናብ ግብጺ። ሕጅስ ገንዘብ ከኣ ዶ የብለይ ኮይኑ። ሕጅስ ቁሩብ ገንዘብ ክተለቅሓኒ ደልየ። ኣኒ፣ ኣታ ኣኒ፣ ኣኒ፣ ኣኒ። ሽዑ ኸ? ሽዑ ደኣ ገንዘብ ምሽ ትርእየለይ? ኣነ ኸኣ ምስ ኣተኹ እቲ ገንዘብ እመልሰልካ። እምባእ፣ ኣነ ደኣ ካባይ ክትፍለይ ደሊ? ዋ። ኣነ ንዓኺ ብኽብረት ሓዳር ደለኹስ ገዲፍክና ክትከዲ? እውይ፣ ኣነ እባ ተጋግየ ምስ ፋራ ዝተዛረብኩ። በል ካብ ብሕጂ ኣንኳይ ዶ ክትረኽበኒ ስመይ ከማን ክተልዕለኒ ኣይደልን እየ። ሓራይ ዶ? ተወራዚኺ ማለት እዩ። ካብዚ ናትኪ ዘይብሱል ኣተሓሳስባ ናተይ ኣተሓሳስባ በልጽ። በሰሮ፣ ሃላይ፣ በሰሮ፣ ከይደ ግዳ። ኪድ ኪድ ዕዝር በል። ኣነ ኸማን ስጋብ ሕጂ ተጸሚመካ እዝነይ እንዳጸመምኩ። ስማዕ እንዳ ታሳ። ኢዳ። ውይ። በጣም ወደ ሓደ ዲኻ ሰብ እዚ እንታይ ኢኻ ትገብር ዘለኻ? ስተማዓት ወደ። ኣንታ ብዛዕባ እንታይ ኢኻ ዛረብ ዘለኻ? ብዛዕባ ዓንደ መርመ ብዛዕባ መንዳ። ምሕሽ ኢኻ ትብል ዘለኻ? እንታይ ገበርኩ ኣለኻ ሕጂ? ወንተ እንታይ ዘይገበርኩ? ንዓባ ናይ ብሓቂ ዘፍቀረቶ መሲልዋ ሃሊሉ ናብዛ ቆልዓ ክኸይድ። ንኻ ወደይ? ኣነስ ንኽልቴና ጥቕሚ ኢለ ሓሲበ እምበር ኢኻ ጸርጸር ትብለኒ ኣለኻ ንዓይ። ዋታ ጸርጸር ብለልካ ወ፣ ሓቂ ዘረብ ዋ። ንዓባ ክንደይ ኣዋርሕ ድዩ ንዓና ቀሊብና ዘሎ ኣብዚ? ዋ፣ ካብ ዝመጽእ ሕሰቦ ብናቱ ገንዘብ። ዋ፣ ቀዳማይ ሓዊ ኮይንና እዩ። ናይ ብሓቂ ዋ። እሱ እዩ ዝዓበየና ንዓና። ዋ፣ ነዚ ቁሩብ ባሕሰብ መን የድምዓልካ? ዋ። ዋ። ሙላሓን ሓንቲ ደኣ ምን ገብር ኢኻ ክላ? ዋ፣ ስምዓኒ እስከ። ዋ፣ መን ደኣ ዓበየካ? ዋ፣ መን ድዩ ዝሕግዘና ዘሎ? ደሓን ሙላሓን ከም ክልን ገብር ኢና፣ ደሓን ተራ። ወላ ደው ኢለ ደሓን ሶሪ ተሓዘለይ ገለ ክብለ ይተራ፣ ምን ገብር ኢኻ? ኣበጃኻ ማዕጾ ክፈቶ መን እዩ? ኣነስ እንታይ እየ ገይረ እሞ፣ ሕጂ እንታይ እሞ ንዓይ ጸርጸር ብለለይ ኢኻ? በል፣ ደሓን በጃኻ ደውለሉ ከማን። ኣነ ወሳን ኣቢሉ ኣሎ። ዓንተ ወይ ከመይ ኢሉ ወፂኡ? ንዓኸም ገለ ግበር። ደውል፣ ደውል፣ ደውል። ናይ ምንባር ሓርኮትኮት ሜላዩ እቲ ሽርሒ ዝዕውት ድሌትካ ክትረክብ ትፍትን ትዕወት ድሌትካ ክትረክብ ትፍትን ትዕወት። ዘይንስኻ ጉልባብ ተኸዲንካ ዶ ትኸይድ ኣብ ግዜ? ዶስ ንስኻ ኢኻ ትቑኑ ዝኾነ ንጹህ ዘይተመረዘ፣ ትቑኑ ዝኾነ ንጹህ ዘይተመረዘ። ይግዳ፣ ደውልካ? ኦ፣ ገሪምኒ ነይሩ፣ ዝናዕሪ። እንታይ እዩ ዘሰሓሰብ? ተባኢሶም ድዮም? እታ ዘወድስ ካብ ቡና ዘይትወፅእ፣ በቃ፣ ኣቢላ፣ ኣቢላ እዚኣ ዘረባ፣ ቦሰረን ገለመለን፣ ክንዲ ጸርፊ ገለ ነዚ ይብላ። ከምኡ ዲኻ ኬን ጽኒሕ ሕጂ ቴሌፎን እዩ። ዋይ፣ ምስ መጸ እንታይ መጽእ ኣለኹ ኢሉ፣ ዋ፣ ክንደይ ጸርፊ ዘለና እዩ። ዋ፣ ንዓና ባእስለን ከትኮይካ ኢኻ፣ ንዓና ጥራይ ብላዕ፣ ንዓና እዩ፣ ንዓና። ማነው? ጋይስ፣ ዳርጋ ሰዓት 10 ቀሪቡ እንድዩ። ሳራ ሰዓት 10 እንድያ ክትመጽእ። እሞ ንኺድ ዶ ንቀበላ? ኣታ ኣምላኸይ በጃኻ ሕማቕ ከይተርእየኒ። ኩሉ ጸገምና ብሰላም ፍትሓልና። ኣቲ ኒቲ ካልእ ይትረፍ ሕጂ ስባ ተረጋግኢ። ኩሉ ነገር ክስተኻኸል እዩ። ኣቲ ኒቲ ከምኡ ጌርኪ ባብ ከብድኺ ተእትውዮ። ቁሱል ስሕምም ትሪኺ። ዋ፣ እዚ ብከብዳ እዚኣ ዋላ እንታይ ደሊኺ? ኣይ ከማን በቃ ሙሉእ ነብሰይ ብፍርሒ ቀጥቂጡኒ ኣሎ። ዋ። እንታይ ዘፍርሕ ኣለክን? ሰብ ዶ እንታይ ዓቕሚ ኣለዎ እዩ? ኩልና ፈጣሪ ዘይንገድፎ። ንኺድ በላ እሞ። ሳራ ሓፍተይ ግን እንታይ እያ ክትብል እንድዒ? ሕጂ ብዛዕባ ምንታይ ኣርእስቲ ንጨናነቕ ኣለና? ሳራ ምሽ ትመጽእ ኣላ፣ ኩሉ ነገር ክፍታሕ እዩ። ሕጂ ከመይ ሕጂ ንኣምላኽ ንግደፈሉ፣ ንኺድ ጥራይ ንተስእ። እወ ናሆም ሓወይ፣ ንስኹም ከ እንቋዕ ምሳና ሃለኹም። ንስኹም እንተዘይትህልዉ እኮ ኣብዚ ብጭንቀት ምሞትና። ደሓን ደሓን ቅሱኒ። ሕጂ ኩሉ ነገር ተወዲኡ እዩ። ክሳብ እዚ ነገር እዚ ዘብቅዕ ከኣ ኣብ ጎንኽን ኣለና። ብድሕሪኡ ኸ? ብድሕሪኡ ደኣ እሞ ፍቑራት ንዑና ይበሉ። ኮለይ ቁሪ እዩ ዘሎ፣ እንታ ወደ። እንታይ እዩ? ክዳንኩም ከማን ዘይቀየርኩም። ኣታ ሱቕ እንዶ፣ ኣነ ካብ ዓዲ ገይረያ ድመጻኹ፣ ሰዐ ድፈትዋ ኣይደልን እየ በቃ። ደሓን ትገብሩ ዶ ክትጸንሑ? ደሓን፣ ደሓን ዝወደይ እዚኣ ትሕሸኒ እያ። ግን ፍሉይ ቁሪ እዩ ዘሎ። እሞ ቁሪ ከይትወስዱ መሊስኩም ዓይኖም ተሓሚምኩም፣ መሊስኩም ቁሪ ከይትወስዱ። ደሓን፣ ደሓን፣ ስቕ በል። ጽቡቕ ኣሎ። እንታይ ኢኻ ኾንካ ጸርጸር ትብል ዘለኻ? ደፋኒ ዓሳኻ። እንታይ ኢኻ ኾንካ? እንታይ ንዓይ ዘዘርከበ ሰብ ፋራ፣ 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 ፋራ ዝብለኒ? መን እዩ ፋራ ኢልካ? እታ ዘፍቀርኳ ጓል። ፋራ ምዃነይ የሐብነኒ ዘይትብላ ዝወዲ። ኣቱም ኣበይ በረ? ፋራ ምዃኑስ ከሐብኖ? ሃገረሰብ ምዃኑ ፈሊጣ እንድያ ከምኡ ኢላቶ። እሞ ሃገረሰብ እኮ ባህሉን ክብሩን ሕብረተሰቡን ጽቡቕ ገይሩ ዝፈልጥ ማለት እዩ። እ? ሃገረሰብ፣ እዚ ወደይ እኮ ኣብዚ ምስ መጸ እዩ ኣዋልድ ክጥምት ከፍቅር ጀሚሩ እምበሪ፣ ኣብ ዓዲ ከሎ እኮ ንስኹም ዘምጻኹምለይ እየ ዝምርዖ እዩ ዝብል ነይሩ። ግን ናብዚ ምስ መጸ ባህሉን ሕብረተሰቡን ክብሩን ኣጥፊእዎ። እ? ንሀለ ድማ ሕጂ ኣጥፊእዎ ክብሩ። እሱ ሓቅኹም እንዲኹም፣ ግን ማዕረ ክንድዚ ዘኽፍእ ወዲ ሃገረሰብ እኮ ኣብዚ ሕጂ ግዜ የለን እኮ። ደይ ኩሉ ማዕቢሉ እዩ። እወ፣ እሱ ሓቅኻ ኢኻ ዝወደይ። ግን ኣነ ትምህርቲ ስለ ዘየምሃርክዎ ዝወደይ እምበር፣ እ? ማሕረስ ክሕግዘኒ ኢለ በቃ ኣብቲ ማሕረስ ጥራይ እየ ሓጺረዮ። ተዝመሃር ግን ጽቡቕ ገይሩ ምፈለጠ። ግን ዝወደይ ወላ እኳ ተዘይተምሃረ ባህሉ ግን ኣዳቒቑ እዩ ዝፈልጦ። ኦይ፣ ባህልናስ ንሕና ንፈልጦ እንዲና ኣጸቢቕና። እንታይ ትፈልጥ እስከ ስኒ? በል እስከ ሓራይ፣ ትግርኛ ከማን ጽቡቕ ጌርኩም ተዛሪብኩም ዘይትኽእልዎ። ኣታ እዛ ሰብኣይ ገለ ክዛረብ እያ። ዋ፣ እዚ ዝዛረቦ ዘለና እንታይ ድዩ? ኣታ ቁንጪ ንፋስ እያ። ኣይ ቁንጪ ንፋስ እያ። መቸም ክትውዒ መዓት ኢኻ። ሽሮ ኢኻ ሽሮ። ኣይትውዕል። እስከ ሕራይ ባህልኻ እንድሕር ትፈልጥ ኮንካስ እስከ ክሓተካ እየ። ሕራይ፣ ሕተቱ እስኪ። ሕራይ። ኣታ ቁንጪ ወደይ፣ እሱስ ሕራይ ኣይፈለጥካዮን። ኣይፈለጥካዮን። ሕራይ በል ሕጂ ኸኣ ክልእኸካ እየ፣ ሓዝ። ክልእኸካ እየ ሕጂ ኸኣ። በጃ ኢድ እስከ ምጽእ። እንታይ ኢኸ በጃ ኢድ? በጃ ኢድ ኪድ ኣምጽእ። በጃ ኢድ፣ በጃ ኢድ፣ በጃ ኢድ። ይፈልጦ? ትፈልጦ ተኾንካ ኪድ ኣምጽእ ካብቲ ገዛ። ኪድ። ኪድ ኣምጽእ። ኣንታ ረእዮ እንዶ። ብኬራ ሒዙ ክመጽእ፣ ሰብ ጥራይ እዩ። ድስቲ ሒዙ ክመጽእ። እንታይ ደበለት? ወይለ። ኣታ እዚ ኣታ እዚ ጆክ ተመቕድሕ ሒዙ ዝመስል። ዋይ፣ ዋይ። በጃይ፣ ካብ ኢድካ ጽናሕ፣ ረእይዎ፣ ረእይዎ። እዚ ወደይ ንፉዕ ድዩ ኣይኮነን ረእይዎ። ኪድ በጃ ኢዳ ምጽእ እዚ ወደይ። ረእይዎ። ሒዝዋ ክመጽእ እዩ። እ? ሕጂ ኢኹም ክትፍለጡ። ወላ ሓንቲ ዘይፈለጥኩምሲ ባህልና ንፈልጥ ኢና። ተራእዩ ዶ ይፈልጥ? ናይ ዓድኻ ባህሊ ከተጽሪ ኣለካ። እወ፣ ወዚ ወደይ። ኣገናዕ፣ ኣገናዕ እዚ ወደይ። ረእይዎ በሉ። እዚ እዩ በጃ ኢድ ዝበሃል። እዚ በጃ ኢድ ይበሃል? በጃ ኢድ እዩ ዝበሃል። ወጀል። ሳራ፣ ባዕልኺ መጺኺ? እወ መጽየ። ንምንታይ ግን እዚ ኩሉ ጎጀል? ትመን ጠላም፣ ጠላም ጠላም፣ ብዘይ ገንዘብ ሽግራት እያ። ፈትየ ከም ዘይጠለምኩኻ እሞ ትፈልጥ ኢኻ። በቃ ናተይን ናትካን ፍቕሪ ክቕጽል ፈጣሪ ይፈቐዶን። ኣቲ ጠላም ጠላም፣ ብሰንኪ ብዙሕ ነገር ከም ዝኽሰሩ ትፈልጢ ዲኺ? ከምኡ ምግባር ግና ኣብ ደም ኣእትዩኒ ንዓይ። ሕነ ምፍዳይ ጌጋ እዩ። ጌጋ ብጌግኡ ኸኣ ኣባይ እምበር ኣብ ሓፍተይ ክኸውን ኣይግባእን። ኣቲ ነዊሕ ዓመታት ዝመስረትክዎ ፍቕሪ ብሓንቲ መዓልቲ ክብተን? ኡፍ። በጃኻ ጎጀል። ኣነ ዕላማይ ምእንቲ ክልቴና ክንቀስን እየ ፕሮሰስ ገይረ ከይደ። ንዓኻ ኸኣ ኣብኡ ከይደ ክወስደካ እዩ ነይሩ መደበይ። ግን ኣይኮነለይን። ከም ዝኾነልካ እምበር ከም ዝሓሰብካዮ ኣይኮነን ነገሩ በቃ። ኣቲ ጠላም ወጠላም፣ ኣነ እኮ ብሰንክኺ ሓንቲ ዓይኒ ዘይስእን። ብሰንክኺ እታ ዝፈትዋ ኣደይ ንበይና ገዲፈ መጺአ። ኣቲ ብሰንክኺ ብዙሕ ሽግር ርእየ፣ ብዙሕ ተኣሲረ፣ ብዙሕ ዓመታት ኢለ። ኣቲ ኣነ እዚ እየ ዝፍተን፣ ኣነ እዚ ኢለ። በጃኻ ካብዚ ሕማቕ ሓሳብ ውጻእ ጎጀል። ኣነ ኩሉ ነገር ገዲፍና ክንዘራረብ እየ መጺአ ዘለኹ። ኣቲ ኪድለይ፣ ኪድለይ ርሕቀት ትፍለይ ካብዛ ዓይነይ። ውይ፣ ኻይ፣ ኡይ፣ ላይ፣ ለይ፣ ላላይ፣ ለይ፣ ላሊ፣ ላላ፣ ላሊ፣ ላሎ፣ ላሊ፣ ላሊ፣ ላላይ፣ ወይ። ናይ ምንባር ሓርኮትኮት ሜላዩ እቲ ሽርሒ ዘዕውት ድሌትካ ክትረክብ ትፍትን ትዕወት።